ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኩዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። ኣባ ኩሉ ግዜ ዝብልዎ ሓደ ኣበሃህላ ኣለዎም። እታ ኣበሃህልኦም ከምዚ ትብል፣ ከልቢ እንተነኺሱካ መሊስካ ኣይትነኽሶን። ስለዚ ንዝበደለካ ሰብ መሊስካ ክትብድሎ ወይ ክትጎድኦ ኣይትፅዓር እናበሉ ኩሉ ግዜ ዝዛረብዎ ኣበሃህላ እዩ። ሓቆም እዮም ከዓ። ልክዕ ከምቲ ከልቢ እናነበሐ መፂኡ እንትነኽሰና መሊስና ንኡ ከም ዘይንነኽሶ እናተጠንቀቕና ናብ ሕክምና ኸይድና መርፍእ ምውጋእ፣ ሓደ ሰብ እንትብድለናን እንትጎድአናን እውን መሊስና ንኡ ምጉዳእ ዘይኮነስ እንተኾይኑልና ንኡ ይቕረ ክንብለሉ ይግባእ። ስለዚ ኣባ ሓቆም እዮም። ካብ ዕለታት ሓደ መዓልቲ ክልተ ብጣዕሚ ዝፋተዉ ኣዕሩኽቲ ነበሩ። ህይወት ብሕብረት እያ ጥዕምቲ። ነንበይንኻ ኮይንካ ምንባር ኣመና ሕማቕ እዩ ኢሎም ብሓደ ምንባር ካብ ዝጅምሩ ብዙሕ ግዜያት ኣሕሊፎም እዮም። እቲ ሓደ መንግስቲ ሰራሕተኛ፣ እቲ ሓደ ከዓ ናይ ግሊ ስራሕ ዝሰርሕ እዩ። በቲ ዝሰርሕዎ ስራሕ እኹል ዝበሃል ገንዘብ ዋላ እኳ እንተዘይሃለዎም፣ ንዕኦም ሓሊፉ ንስድርኦም እውን ንጨው ንሽኮር ትኸውን እያ። ክልቲኦም ሓንቲ ሓሳብ ይኣምኑሉ ነይሮም እዮም። እቲ ሓሳብ እውን ከዓ ፍቕሪ ተሃልዩ ሓንቲ ዳቦ ንኽልተ ትኣክል እያ ኢሎም እዮም ዝኣምኑ። በዚ ከዓ ንብዙሕ ዓመት እንትነብሩ እናተሓላለዩ ብዝወሃቦም እናመስገኑ ክልቲኦም ምዉቕ ዝኾነ ፍቕሪ እናሕለፉ እዮም ዝነብሩ ኣለዉ። ንኽልቲኦም በብወገኖም ብዙሓት ኣዕሩኽቲ ኣለውዎም። ኣፍታ ካብ ሰሙን ሙሉእ ዕረፍቶም ዝኾነት ሰንበት እውን መምስ መሓዝኦምን ኣዕሩኽቶምን እናተፃወቱ ኣፍታ ምዉቕቲ ገዝኦም የሕልፍዋ። ከምዚ እናበሉ ብዙሕ ግዜ እንተሕልፉ እቲ ኣብ ናይ ግሊ ስራሕ ዝሰርሕ ወዲ ሓደ ዓርኩ ይሕዝ እሞ ቀስ ብቐስ ካብ ደገ ናብ ገዛ ፍቕሮም ዓብዩ እቲ ወዲ ናብ ገዝኦም ምእታው ይጅምር። ኣብዚ ግዜ ምስቲ ሓደ እውን ተፋለጠ። መልሓስ ተሕስር፣ መልሓስ ተኽብር ከም ዝበሃል እውን ስለ መልሓሱ እምበር ነዚ ከም ሳልሳይ ኮይኑ ኣተወ። ናብቲ ገዛ ኣትዩ እውን ብፍቕሪ እቶም ክልተ ኣዕሩኽቲ ብጣዕሚ ቀንአ። ንሱ ስራሕ የብሉን፣ ንሶም ብዝሰርሕዎ እዩ በሊዑ ዝሓድር። እዚ እውን ንኽልቲኦም ምንም ኣይመሰሎምን ኣየገደሶምን እውን። ምኽንያቱ ፍቕሪ እንተሃልዩ ሓንቲ ዳቦ ንኽልተ ትኣክል እያ ኢሎም ስለ ዝኣምኑ እዩ። ግን እቲ ወዲ ብዙሕ ምስኦም ምስ ተቐመጠ ሓደ ሓሳብ ሓሰበ። ሰይጣን ኣማኺርዎ እውን ሕማቕ ክሓስብ ጀመረ። ንኽልቲኦም እንተባኢሰዮም እቲ ሓደ ወፂኡ ክኸይድ እዩ። ካብኡ እቲ ዝተረፈ ንዓይ ቦታ ሂቡ ብሓደ ንሱ ብዝሰርሖ ነገር ክንበልዕ ኢና ኢሉ ንኽልቲኦም ከበኣስ ኣለመ። እዚ ዝሓስቦ ንምስኻዕ እውን ስርሑ ጀመረ። ስርሑ እውን ነቲ ሓደ ክረኽቦ ከሎ ስለቲ ሓደ ሕማቕ ሕማቕ ይዛረቦ። ነቲ ሓደ ክረኽቦ እንተሎ እውን ስለቲ ሓደ ሕማቕ ሕማቑ ጥራሕ ይዛረቦ። ንኹሎም ከምዚ ኢሉ ምስ ተዛረቦም ክልቲኦም ስለ ዝተኣማመኑ ንኡ ክኣምንዎ ኣይከኣሉን። ድሕሪ ብዙሕ ፃዕሪ እውን ተሳኽዐሉ። እቲ ናይ ግሊ ስራሕ ዝሰርሕ ኣመና ሓራቕ ስለ ዝኾነ ኣመና ሓሪቑ ናብ መሓዝኡ ብምኻድ ተዛረቦ። ኣብዚ መንጎ እዚ እተን ዝተዛረቦም ሕማቕ ዘረባታት እናተመላለሱ ድሕሪ ምጽናሕ ተኾራርዮም ብዘይ ምዝርራብ ብዙሕ ግዜ ኣሕለፉ። እቲ ሕማቕ መሓዝኦም ምኩርራዮም ኣመና ተሓጓስ ፈጠረሉ። ኣባ ኣብቲ ከባቢ ስለ ዝኾነ ገዝኦም ናይቶም ቆልዑ ባእሲ ምስ ሰምዑ ከተዓርቕዎም ንገዛ ኸዱ። ክልቲኦም ኣኣንገሎኦም ሒዞም ነናይ ባዕሎም ስራሕ ሒዞም ኮፍ ኢሎም ረኸብዎም። ኣብቲ ገዛ ኣትዮም ቦትኦም ሒዞም ኮፍ ምስ በሉ እንታይ ከም ዘጋጠመ ሓተትዎም። ክልቲኦም እውን ደጋጊሞም ተጻረፉ። እዚ ምጽርራፍ ዝሰምዐ ምስኦም ኣብቲ መረባ ዝተኻረየ ሓደ ወዲ ናብቲ ዘለውዎ ገዛ ኣተወ። እቲ ዝሰምዖ፣ እቲ ዘጋጠመ ኩሉ መሓዝኦም ኮነ ኢሉ ከም ዝፈጸሞ ብሞባይሉ ገይሩ ዝቐረጾ ሪከርድ ገይሩ ምስ ኣስምዖም፣ ክልቲኦም ርእሶም ኣድነኑ። ኣባ ነዚ ምስ ሰምዑ፣ ከም ናይ ቀደሞም ማዕድኦም ጀመሩ። ደቀይ፣ ንዝኾነ ነገር ሀ ኢልካ ምስማዕ ከኣሉ። ምኽንያቱ ናይ ብዙሕ ዓመታት ፍቕሪ፣ ሃፍቲ፣ ካልኦትን ኣብ ሓንቲ መዓልቲ ክጠፍእ ስለ ዝኽእል፣ ንሕና እውን ክንፍተን እምበር ክንነብር ኣይኮናን። ከምቲ ሓደ ብወንጀል ተጠርጢሩ ክሳብ ምርመራ ዝካየድ ኣብ መዕረፍ ዝጸንሕ፣ ንሕና እውን እምነትና ንምምርማር ኣብ መዕረፍ ኢና ዘለና። ከምቲ ኣብቲ ቤት ማእሰርቲ ጥሜት፣ ቁማል፣ ትዃን፣ ሕማቕን ነገራትን ዘሎ፣ ኣብዛ ዓለም እውን ከበድቲ ፈተናታት ኣለዉ እዮም። ስለዚ ንኦም ብትዕግስቲ ክንሰግሮም እዩ ዘለና። ሕዚ ነንባዕልኹም ይቕረ ተበሃሃሉ። ነቲ መሓዛኹም እውን ሕነ ንኽትፈድዩ ዘይኮነስ፣ ይቕረ ኢልኩም መኺርኩም ናብ ጽቡቕ መንገዲ ምቕያር ይሓይሽ ኢሎም ማዕድኦም ለገሱሎም። ንሶም እውን ዘረባ ናይ ኣባ ሰሚዖም ይቕረ ተበሃሂሎም ንመሓዝኦም መኺሮም ሳልሳዮም ብፍቕሪ ምንባር ጀመረ። ስለዚ ኣሕዋተይ፣ ከልቢ ነኺሱካ ከም ዘይትነኽሶ፣ ሰብ እንተበዲሉካ እውን መሊስካ ኣይትበድሎ ዝብል ቃል ሒዝና፣ ኩሉ ግዘ ንዝበደለና ካልኣይ ዕድል ምሃብ፣ ይቕረ ምግባር ናይ ዘለኣለም ስራሕና ይኹን። ፈጣሪ እውን ንሱ ስለ ዝፈቱ። ሰላም ሰላም ናይ ማልኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን እንተ ደኣ ተማሂርኩምሉን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም እንዳበልና፣ ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።